ክቡራት ተኸታተልቲ መደብና ከመይ ቀኒሆም ንሎም ድማ ዋይፋይ ወይ ድማ ዋየርለስ ኔትወርክ ከመይ ይሰርሕን ብኸመይ ክዝዳሎ ዝብል ክንመሃር ኢና ብሩኽ ምክትታል ሕራይ እምበኣር ሓደ ናይ ዋየርለስ ኔትወርክ ወይ ድማ ገመድ ኣልቦ ኔትወርክ ብኸመይ እዩ ዝሰርሕ እንታይ መሳርሒታት እዩ ዘጠቓልል ብኸመይ ይዳሎ ዝብል መደቢና ንሎሚ ክንርኢ ማለት እዩ ኣብዚ ሕጂ እዋን ኢንተርኔት ኣዝዩ ፓወርፉል ዝኾነ መሳርሒ እናኾነ እዩ ዝኸይድ ዘሎ ንኩሉ ዓይነት ሓበሬታ ድማ ካብ ኢንተርኔት ኢና ንውከስ ንኣብነት ኢሜይል ዜና ዝኾነ ዝደለናይ ሓበሬታ ሰርች ብምግባር ከምኡውን ዊኪፔድያ ኣብ ምጥቃም ዝተፈላለየ ትሕዝቶታት ክንረክብ ንኽእል ስለዚ ካብ ኢንተርኔት ንረኽቦ ሓበሬታ ኣብ ዝኾነ ቦታ ኮይና ብመንገዲ ገመድ ኣልቦ ኔትወርክ ወይ ድማ ዋየርለስ ክንረክብ ንኽእል ኢና ኢንተርኔት ብመንገዲ ዋይፋይ ኣብ ገዛና ኮይና ድዩ ኣብ ቤት ፅሕፈታትና ኮይና ድዩ ወይስ ኣብ ካልእ ቦታታት ኮይና ክንጥቀመሉ ይኽእለና ዝኾነ ዓይነት ሃይ ስፒድ ብሮድባንድ ኢንተርኔት ሰርቪስ ኣብ ገዛና ንጥቀም ምስ ንህሉ ኣብ ገዛና ነቲ ንጥቀመሉ ዘለና ብሮድባንድ ኢንተርኔት ሰርቪስ ናብ ዋየርለስ ጌርና ንክንጥቀመሉ ንኽእል ኢና ማለት እዩ ሕጂ እዚ ዋይፋይ ኢልና ንፅውዖ ዘለና ወይ ድማ ዋየርለስ ኔትወርክ ኢልና ንፅውዖ ዝተፈላለዩ ከም ላፕቶፕ ድዩ ሞባይል ቴሌፎናትና ድዩ ስማርትፎን ድዩ ነቲ ናይ ገዛና ኢንተርኔት ዘሎ በዞም ዝጠቐስናዮም ንብረት ጌርና ብዘይ ገመድ ማለት እዩ ብዘይ ገመድ ኣክሰስ ክንገብር ምኽኣል ማለት እዩ ስለዚ ብዋየርለስ ክንጥቀም ምስ ንደሊ ከምዚ ንሪኦ ዘለና ዋየርለስ ራውተር ዝበሃላ መሳርሒ እየን ዘድልያና ማለት እዩ ተቐዳመይቲ ክንገብራ ዘለና ከምዚአን ዓይነት ዋየርለስ ራውተር ዝበሃላ መሳርሒ ክንገዝእ ድማ ክንቅርብ ንግደድ ማለት እዩ ተን ዋየርለስ ራውተርስ መብዛሕትኡ ግዜ አንቴና ዘለዎን ራውተርስ እዩ እጂ ከምዚ ንሪኦ ዘለና ኣብ ስእሊ ዝተፈላለየ ዓይነት ብራንድ ዝተፈላለየ ዓይነት ሞዴል ናይ ዋየርለስ መሳርሒታት ኣለዉ ዝተፈላለየ ዓይነት ስፒድ ዘለዎን ዝተፈላለየ አንቴና ዘለዎን ዝተፈላለየ ዓይነት ናይ ዋይፋይ ኮኔክት ክገብረልና ዝኽእላ ኣዝየን ብዙሓት ዓይነት ናይ ዋየርለስ ራውተርስ ኣለዋ ማለት እዩ ሕጂ እዘን ንብረት እዚአን እየን ነቲ ናይ ዋይፋይ ሲግናል ብሮድካስት ዝገብራ ማለት እዩ ካብቲ ብኢንተርኔት ንጥቀመሉ ዘለና ሞደም ካብቲ ሞደም ናብዚ ዋየርለስ ራውተር ሓደ ገመድ ጌርና ንራኸበን እሞ ነቲ ንጥቀመሉ ዝነበርና ኢንተርኔት ብመንገዲ ዋይፋይ ወይ ድማ ብመንገዲ ገመድ ኣልቦ ኔትወርክ ጌርና በዚ እዘን ብኣንቴናን ተጠቂመን ዝዝርግሖ ሲግናል ኮኔክት ብምግባር ድማኒ ብዋይፋይ ኢንተርኔት ኣክሰስ ክንገብር ንኽእል ማለት እዩ ሓደ ዋይፋይ ኔትወርክ ሴትኣፕ ክትገብሮ ኣዝዩ ቀሊል እዩ ማለት እዩ እንተኾነ ግን ኩሉ ሰብ ክገብሮ ይኽእል ማለት ኣይኮነን ኣፍልጦ ዘለዎ ወይ ድማኒ ናይ ኔትወርክ ቴክኒሽያናት ያም ኮንፊገር ክገብሮ ዝኽእሉ ሕጂ ዘን ንሪአን ዘለና ራውተር ትገመድ ገለም ኩሉ ምሰላገብናዮ ኮንፊገር ክንገብረን ክንክእል ኣለና ኮንፊገር ተዘይጌርናየን ኩሉ ሙሉእ ብሙሉእ ክሰርሓልና ሳይክእላንን ማለት እዩ ከምዚ ኣቐዲምና ዝተዛረብናሉ ሓደ ዋየርለስ ራውተር ኣብ ንገዝኣሉ ኩሉ ግዜ ሪሰርች ክንገብር ክንክእል ኣለና ወይ ድማ ጉግል ኣቲና እንታይ ዓይነት ዝተፈላለየ ብራንድ ዝተፈላለየ ሞዴል ዝተፈላለየ ኣገልግሎትን ስፒድ ፐርፎርማንስ ዘለዎን ዓይነት ንብረት ስለ ዘለዋ ከምኡውን ፌክ ኣሎ ኦሪጂናል ንብረት እውን ስለ ዘሎ ኩሉ ግዜ ሰርች ክንገብር ክንክእል ኣለና ማለት እዩ ሓደ ግዜ እተን በቲ ኢንተርኔት ሰርቪስ ፕሮቫይደር ዝወሃባና ናይ ኢንተርኔት ሞደም ናይ ባዕላተን ዋየርለስ ራውተር ስለ ዘለወን ተወሳኺ ዋየርለስ ራውተር ምግዛእ ኣየድልየናን እዩ ማለት እዩ ስለዚ ኩሉ ግዜ ኣብ ገዛና ዘላ ሞደም እውን ናይ ዋየርለስ ወይ ድማ ናይ ዋይፋይ ኣገልግሎት ሳፖርት ትገብር ድያ ኣይትገብርን ኣቐዲምና ክንፈልጥ ክንክእል ኣለና እንድሕር ዳ ብኸመይ ንፈልጥ ደሊና ከዓኒ እቲ ናታ ሞዴል ኣብ ኢንተርኔት እቲና ኣብ ጉግል ሰርች ክንገብሮ እውን ንኽእል ኢና እንታይ ዓይነት ፊቸርስ ከም ዘለዋ እታ ሞደም ክንርኢ ንኽእል ኢና
እምበር ከምዚ ኣብ ስእሊ ንሪኦ ዘለና እቲ ኢንተርነት ኣለና ካብቲ ኢንተርነት ድማኒ እቲ ISP ማለት እዩ ብመንገዲ ሞደም ኣቢሉ ናብ ገዛና ኢንተርነት ይእትዮምልና ኣለዉ ማለት እዩ ወይ ድማ ሂቦምና ኣለዉ ማለት እዩ ነዚ ዝተዋሃበና ናይ ኢንተርነት ኣገልግሎት ምስታ ሞደም ዳይሬክት ኮምፒውተርና ላጊምና ክንጥቀመሉ ንኽእል ነርና እንተኾነ ግን ንኣብነት ስድራ ንኸውን እሞ ኩላትና ብዋየርለስ ክንጥቀም ኣብ ንደልየሉ እዋን እታ ዋየርለስ ራውተር ኢልና ንፅዋዕ መሳርሒት ተድልየና ማለት እዩ እዚኣ እያ እሳ እንጂ ኣንቴና ዘለዋ ራውተር እያ እዛ ራውተር እዚኣ ዝተወሰነ ብኬብል ኣላጊምና ክንጥቀመላ ንኽእል ኢና ንኣብነት እዛ ኮምፒውተር እዚኣ እንታያ ብኬብል እያ ተላጊባ ዘላ ምስ ዋየርለስ ራውተር ማለት እዩ ስለዚ 3-4 ንብረት ከተራኽበና ትኽእል እያ ብገመድ ከምኡ እውን ካልኦት ዝተፈላለዩ ንብረት ከዓኒ ብናይ ዋየርለስ ሲግናል ከምዚ ንሪኦ ዘለና ብናይ ዋየርለስ ሲግናል ጌራ ኸዓኒ ኮኔክት ገብርልና ትኽእል እያ ማለት እዩ ንኣብነት እዚኣ ኮምፒውተር ብዋየርለስ እያ ኮኔክት ጌራ ዘላ ኢንተርነት ትጥቀም ዘላ እዛ ላፕቶፕ እዚኣ እውን the same thing በዋየርለስ አገባብ ያም እዚያ ኮኔክት ጌራ ኢንተርኔት ንጥቀም ዘለና ማለት ስለዚህ እዚያ ዳ ቲፒካል ሓደ ናይ ዋየርለስ ራውተር ከመይ ይመስል ትናቱ ስትራክቸር እዚያ ቲፒካሊ ትርኢና ኣላ ማለት እዩ ብተመሳሳሊ ላፕቶፕ ኮምፒውተር ኣለና ሞባይል ቴሌፎናትና እውን ክንጥቀም ንኽእል ኢና ከምኡውን ታብሌት እውን ክንጥቀም ንኽእል ኢና ዝተፈላለዩ ናይ ዋየርለስ ካፓቢሊቲ ዘለዎን ኣቑሑት ወይ ድማ ንብረት ብኸምዚ ኣገባቢ ዝቐውም ማለት እዩ ስለዚ መጀመርታ እታ ዋየርለስ ራውተር ምስ ገዛእና ምስታናትና ሞደም ከነላግባ ክንክእል ኣለና ማለት እዩ ምስ ላገብናያ ሕጂ ገለገሊ ዳይሬክት ዝሰርሓልና ክእል ግን ኮንፊገር ዝግበር ድማ ኣለዎ ሕራይ እምበር እታ ዋየርለስ ራውተር ምስ ገዛእና መጀመርታ ምስቲ ዝፀንሓና ናይ ኢንተርኔት ሞደም ኢና ብገመድ ነላግባ ማለት እዩ ካልኣይ ቀፂልና እቲ ምስታ ራውተር ምስ ገዛእና ያ ምስኣት መፅእ ዝኾነት ሓንቲ ገመድ ክንረክብ ኢና ናይ ኔትወርክ ገመድ ማለት እዩ ብኣ ተጠቂምና ካፍታ ሞደም ናፍታ ዋየርለስ ራውተር ኮኔክት ንገብራ ማለት እዩ እንጂፍታ ዋየርለስ ራውተርና ናይ ኢንተርኔት ትብል ሓንቲ ፍልይ ዝበለ ሕብሪ ዘለዋ ክፀንሓና ኣብ ዓይና ነላግባ ቀፂልና እታ ናትና ዋየርለስ ራውተር ፓወር ንህባ ማለት እዩ ሶኬት ኣለዋ ልክ ኣምስ ናይ ላፕቶፕ ኣዳፕተር ምሻሎ ልክ ከምኡ ኣዳፕተር ኣለዋ ንዕኡ ኮኔክት ጌርና ድማኒ ንውላዓ ማለት እዩ ብድሕሪ ዝተወሰነ ሰከንዳት ክንፅበ ክንክእል ኣለና ካብ 30-60 ሰከንድስ ድሕሪ ምፅባይና እታ ራውተር መብራህቲ ክትውልዕ ክጅምር እያ ማለት እዩ ከም ዝተወልዐ ድማ ክትሕብረና እያ ማለት እዩ ሕጂ እዚ ኩሉ ጌርና ኣለና እታ ራውተርና ተወሊዓላ ማለት እዩ እቲ ገመድ ከዓ ተላጊቡሎ ማለት እዩ ብድሕሪኡ ክንገብሮ ዘለና ኣብታ ራውተርና ኣቲና ኮንፊገር ክንገብራ ክንክእል ኣለና ማለት እዩ ሕጂ እዚ ምናልባት ነቶም ዝፈልጡ ሰባት እዩ ናይ ኔትወርክ ኣድሚኒስትሬተርስ ወይ ድማ ናይ ብዛዕባ ኔትወርኪንግ ኣፍልጦ ዘለዎም ሰባት እዮም ብቐሊሉ ክገብርዎ ዝኽእሉ ግን ንሕና ክንፈልጦ ስለ ዘለና ሓደ ዋየርለስ ኔትወርክ ከመይ ሴትኣፕ ይገብር ያው ከለና ክንሪኦ ኢና ማለት እዩ እቲ መጀመርታ ኮንፊገር ክንገብራ ከለና እታ ራውተርና ሓደ ሽም ክንባ ክንክእል ኣለና ነታ ራውተር ከምኡውን ፓስወርድ ከዓ ጌርና ክንዓፅዎ ክንክእል ኣለና ማለት እዩ ልክዕ እቲ ናታ ዳሽቦርድ ዩዘር ኔም ኤንድ ፓስወርድ ይሓተና እዩ ንዕኡ እቲ ፓስወርድ ዲፎልት ዘሎ ክንቅይሮ ክንክእል ኣለና እንተዘይኮይኑ ካልኦት ሰባት ብደገ ኮይኖም ኣክሰስ ክገብርዋን ነቲ ኮንፊገሬሽን ክልውጥዎ ስለ ዝኽእሉ ቀፂልና በትናትና ብራውዘር ንጥቀም ሞዚላ ፋየርፎክስ ዋላ ተጠቂምና ናይታ ራውተር ዲፎልት IP ኣድረስ ኣለዋ ማለት እዩ ሓደ መለለዪ ቁፅሪ ኣለዋ ከምዚ ንሪኦ ዘለና 192.168.0.1 ክኸውን ይኽእል 192.168.1.1 ወይ ካልእ ቁፅሪ እውን ክፀንሓና ይኽእል እዩ እንጂ ነታ ራውተር ገምጢልና ምስ ረኣናያ በቲ ድሕሪት ኢንስትራክሽን ይፀንሓ እዩ ማለት እዩ ወይ ድማኒ ምስኣ ዝመፅእ ወረቐት ኣሎ ኣብቲ ወረቐት ኣንቢብና ኢና ንረኽቦ ጅቡ ተጠቂምና እቲ IP ኣድረስ ኣብቲ ዌብ ብራውዘርና ምስ እተናያ እዩ እቲ ናይ ኮንፊገሬሽን ናይ ራውተር ናይ ኮንፊገሬሽን ፔጅ ይመፀልና ማለት እዩ ቀፂልና እንታይ ክትሓተና እታ ራውተር እቲ ናታ ኮንፊገሬሽን ፔጅ ወይ ድማ ሳይን ኢን ፔጅ ምስ መፀ ዩዘር ኔም ኤንድ ፓስወርድ ክትሓተና እያ ማለት እዩ እንጂ እቲ ዩዘር ኔም ኤንድ ፓስወርድ ዲፎልት ነታ ራውተር ገምጢልና ንርአያ እሞ ወይ ኣብኡ ተፃሒፎ ፀንሓና ወይ ድማ ኣብታ ወረቐት ምስኣ ትመፅእ ኣብኡ ክፀንሓና እዩ መብዛሕትኡ ግዜ ኣድሚን ኢሉ እቲ ፓስወርድካ ወይ ፓስወርድ ዝብል ክፀንሓና እዩ ወይ 1234 ክፀንሓና እዩ ወይ ካልእ ክፀንሓና ክእል እዩ ማለት እዩ ሕጂ ንዕን ምሰእተናየን ብምሉእ ናይታ ራውተር ሴቲንግስ ፔጅ ክመፅእ ማለት እዩ ኣብኡ ምስ መፀ ሽዑ
قدامي تنقبر أفتي network name settings زبلالو أبو أتينا حال شم نهبو مالتي ناتنا نتورك نعملتنا إنترنت كافة نحب أخوينو قال إنترنت كافة إلنا شم نهبو مالتي ملالي مالتي نايت تكالنا ملالي وينايت بيت صفتنا ملالي ويدما نحنا بقزانا نتكملو واي فاي ناتو ملاليين نقبر مالتي نبل كلنا كبراوتر نبراوتر سلز فلالة settings ويدما أسمات مبزحتو بين كمسيات عينتي ودزان حنا مالتي كاتسيلنا نايت نتورك باسورد خالنا مالتي نايت نتورك ناتنا باسورد هنقولو لنا تزي كوين زخون حلاف منقدي كونكت غيرو خطقامي مالتي باسورد جرنا نحر عسينا ياغن زخون سب تا باسورد زفلطا تراي زتقام منبر اتس باسورد زيفلطا سب كتقاملا ايكلني نت وايرلس كتقاملو ايكلني اجي استفلالي عينت بوزحات عينت انكريبشن سالو كاباتهم زي WPA2 إنا نتقام نعون نمرز اتي باسوردنا خا كبر زوال باسورد كا نتو مالتي ስለዚህ ሻርሻይ ኢንተሪዮር ዲዛይር ፓስወርድ ብለናል ንጥቀመሉ ፓስወርድ ግን ካልኦት ሰባሶ ኢሎም ከፈልጥዎ ይብሎ ምን ማለት እንደ ዳፈሊጠሞ ቡ አቴም ኢንተርኔት ካጥቆሙ ሊያ ስለዚህ ነታም ኢንተርኔት ዝጥቀሙ ሰባት ጥራ ኻዛ ፓስወርድ ያ ትህቦ ዞልም ስወዳና ካልኦት ኮንፊገሬሽንስ ሆናለው ሴቭ ንገብሮ ማለት ይትናትና ሴቲንግስ ኮንፊገር ዝገበርና ሴቭ ንገብሮ that's it ودينا لنا مالتي جي إتا راوتر ناتنا انت خوينا لا حالة واي فاي نتورك فتيرنا لنا مالتي جي إذا بالكلنا أتي ناي وايرلس راوتر نتكمل كلهم بوزحات عينتين استفل على أصل زهنا أتي configuration page كاو راوتر ناو راوتر يفل عليه مالتي تا بيزيك نقبرن سرحات جن إذا تمهرنا يعني كتيلنا في كمبيوترنا غيرنا أتي نتورك نادماني نما عراريو مالتي بدهري كونكت نقبر كلنا أفتا SSID تات متصلنا مالتي أبا أتينا دماني نتا نتوركنا ويدما موبايلنا مسكفرنا أفتا واي فاي تبل متصلتنا أبا أخت متصلنا تازهرنا ياشم نعاد صايدنا تا باسورد دما تا باسوردنا يأتينا كم نورمال واي فاي نتقها مالتي بدهري كونكشن تبقالون يلن دمان أبزخونا ويب سايت براوز بمقبار كتفتنو وتخولو مالتي هذا مزيلكم اتي ناتاتكم هوم وايرلس نتورك يسرح له ويلنا ندمدم مالتي سلازي ابز تمرت مارز دلنا كمي غيرنا انا نز هوم وايرلس نتورك نقومو زبلينيرو زين انتن بروسيس فاين بارازنا لومي تمرتنا بزعبا كمي غيرنا هنا حدا جمد البو نتورك ويدما وايرلس نتورك نقوم تماهرنا او نتقملو نبرات كانتاي يدلينان كمي غيرنا كونفيجر نغورو دما تماهرنا لنا مالتي نوصل سمرتنا كمي غيرنا سوفتوير ابديت نغورو زبل كوني سلازتهاتلكم نازينا انا مسكن اب كصالي رخبنا